አርስት ዜና ቀዳማይ ሚኒስትር አብይ አህመድ ሚኒስትር ጉዳያት ወጻኢ ቻይና ዋንግ ዪን ሎሚ አበ ብሔራዊ ቤተ መንግስት በመቀበል ዘትዮም ባህሊ ምትሕግጋዝ ሕድሕድ ከም ሃገር እንትርአ ሓድነት ዘጠናኽርን ጥንኩር ሃገረ መንግስቲን ምናጽን ናይ ባዕሉ አበርክቶ ከም ዘለዎ ተመላኺቱ ሃገር ንቅድሚት ንኽትስጉም ዝነበሩ ጉጉያት ተረኻት አሪምካ ብሓዱሽ ሓሳብን ሓድነትን ተዋዲድካ መቐጻል መማረጽ ዘይብሉ ጉዳይ ምዃኑ ተሓቢሩ سلام طعنا بلي زخوركم تملكتي كما يمسيكم لكل ساعات حد غينو كم تلومد ما عاد زينا حزنا متينا لنا زيناتات ندامرحكم ساهم صنده انا ابراهيم فسا فلما بحصر زيناتات كنجمر قدامي مستر ابي احمد نكلته معلتي علاو عدد سراح ناب اثيوبيا نزمصو ሚኒስትር ጉዳያት ወጻኢ ቻይና ዋንግ ዪን ሎማዓንቲ አበ ብሔራዊ ቤተ መንግስቲ በመቀበል ተዛትዮም ቀዳማይ ሚኒስትር አብይ አህመድ አበ ማሕበራዊ ሚዲያ ገጾም አብ ዘመሓለፎ መልእኽቲ ከም ዝበልዎ ኢትዮጵያን ቻይናን ንዓሰርተታት ዓመታት ዝዘለቐ ጥንኩር ርክብ ከም ዝጸንሖም ኣዘኻኺሮም እዚ ርክብ አበ ቀረባ እዋን ብኹነታት ናብ ዘይልወጥ ስትራቴጂክ ምትሕባር በሪኹ ድማ ኢሎም አበ ዝተፈላልዩ ርእሰ ጉዳያት ምትሕባር ልምዓት ንምውጋን አበ ዘለዎም ጽኑዕ ቁዋም ከም ዝተዛተዩውን ሓቢሮም አበ ቁጠባ ንግዲ መሰረተ ልምዓት ቀረብ ሓይልን ትራንስፖርትን ኢሉውን ሓደሽቲ እናተፈጠሩ አበ ዝርከቡ ከም ኢኮሜርስ ዲጂታል ኢኮኖሚ ሰብ ሰራሕ ምስተውዓልን ልምዓት ሓምለዋይ ሓይልን ምትሕባር ንምጥንኻር ከም ዘተዩውን ኣመላኺቶም مبل 51 سروع أخيبا كوميتي قومتي توكلت حبرت أفريقيا كاب 4 كساب 20 كلتن طري كلتشحن 10 شمونتن عام تبرت أب وانا مقمتي حبرت زخونت كتما أديس أبابا كايديوم اتي أخيبا مرققات زلاقي قرب ماين دحنتو استحلوا سرعات تحللوا صريتن نعوتነት ሽቶታት አጀንዳ 2063 አበ ትሕቲ ዝብል መሪ ሓሳብ ሕብረት አፍሪካ ብዘዳሎ መሪ ሓሳብ 2026 ዘካይድዮም መሪ ሓሳብ እዚ ዓመት ብድሕነትን አተሓላልዋ ጽሬትን ማይ አፍሪካ ትኩረት ዝገበረ እዩ ኣብቲ አኼባ አመራርሓ ትካላት እቲ ሕብረት አምባሳደራትን ዲፕሎማትን ሃገራት አባልቲ ሕብረትን ከም ዝሳተፉ ግልጋሎት ዜና ኢትዮጵያ ካብቲ ሕብረት ዝረኸቡ ሓበሬታ ጸሪሑ ጸብጺብሎም እቲ አኼባ ካብ 4 ክሳብ 5 ለካቲት 2018 ዓመተ ምህረት አበ ዝካየድ መበል 48 አኼባ ቤት ምክሪ ፈጻሚ ስራሕ ሕብረት አፍሪካ ከምኡውን ካብ 7 ክሳብ 8 ለካቲት 2018 ዓመተ ምህረት አበ ዝካየድ መበል 39 ጉባኤ መራሕቲ ሕብረት ዝቐርቡ ረቂቕ ጻዕባታት ከም ዝዝቲ ትጽቢት ይግበር ቅድመ ስሩዕ ትምህርቲ ህጻናት ኣብ ተዓውዲ ዝተወስደ ንኢትዮጵያ ወሳኒ ቁልፊ መስተኻኸሊ ስጉምቲ እዩ ክብል ቤት ጽሕፈት ቀዳማይ ሚኒስትር ኣፍሊጡሎም ቅድመ ስሩዕ ትምህርቲ ህጻናት ኣብ ትምህርቶምን ህይወቶምን ዕውታት ንክኾኑ ዘድልዮም ፍልጠት ብምጭባጥ ንዘላቒ ውልቂ ዓወት መሰረት ዘንብር እዩ ጽሬት ዘለዎ ቅድመ ስሩዕ ትምህርቲ ተበጻሕነት ንምስፍፋሕ መምህራን ንምስልጣን ድሕነቱ ዝተሓለወ ምቹ መምሃሪ ከባብታት ንምፍጣርን ብትኹረት እናሰራ ከም ዝርከብ እቲ ቤት ጽሕፈት ጸሪሑሎም ነዚ ድማ ብብርኪ ሃገር ብኣሽሓት ዝቑጸሩ ኣብያተ ትምህርቲ መዋእለ ህጻናት እናተጣየሹ ከም ዝርከቡ ተመላኺቱ ዘሎ ኢትዮጵያ ኣብዞም ፈላሞት ዓመታት ዕቤት ህጻናት ሃፍቲ ብምፍሳስ برؤس زتأمامن زبقعة نقحن صقامن زخنا ولده بمفتار نوح أوان محبراون قطباون عبيد النك على تفت كم تركبون تجلي سلام
ንዕውትነት እቲ ሃገራዊ ዘተ ትፅቢት ዝግበረሎም መስተዋፅኦ ኣጠናኺሮም ከም ዝቐጸልሉ ኣብ ክልል ኣምሓራ ዝርከቡ ሲቪክ ማሕበራት ገሊጾም ኣሎም። ንዘይ ምርድዳእ ምኽንያት ዝኾኑ ሓሳባት ዝፈጥርዎ ጸገም ብዘተፈትሑ ኣብ መንጎ ህዝብታት ሓድነትን ምርድዳእን ንምጥንኻር ዝተጀመረ ሃገራዊ ምክክር ዓብይ ዕድል እዩ ድማ ተባሂሉሎም። ኮሚሽን ሃገራዊ ዘተ ኢትዮጵያ እዚ ሽቶ ንምዕዋት ኣብ ዝጀመሮ ጻዕሪ ብንቕሓት ብምስታፍ ንዘተ ዝኸውን ዛዕቦም ከም ዘቕርቡውን ሓቢሮም ኣሎም። ኣብ መድረኽ ምፍላይን ምእካብን ዛዕባ ጉዳት ኣካል ብንቕሓት ብምስታፍ ኣለውኒ ዝብልዎም ጸገማት ከም ዛዕባ ንክሓቱ ከም ዝተገብረውን ኣረድዮም ኣሎም። ጸገማት ብዘተ ብምፍታሕ ጠንካራ ሃገረ መንግስቲ ንምህናጽ ኣብ ዝግበር ጻዕሪ እውን እጃሞም እናተዋጽኡ ከም ዝኾኑ ተዛሪቦም። ፕሬዚዳንት ማሕበር መናእሰይ ክልል ኣምሓራ መንእሰይ ጋሻው ኣዘነ ብግዱ ኣብ ከይዲ ህንፀት ሃገረ መንግስቲ ዝረአዩ ኣፈላላያት ዘይምርዳእትን ብዘተ ምፍታሕ ንህንፀት ጠንካራ ሃገር ኣድላይ እዩ። ኣብ ከይዲ ምትእኻብ ዛዕባ እቲ ክልል ካብ ኩሎም ከባብታት እቲ ክልል ዝተውፃፅኡ መናእሰይ ብምስታፍ ዛዕባታት ነቲ ኮሚሽን ከም ዝኣተው እውን ሓቢሩሎም። ሃገራዊ ዘተ ሰላማ ዝተሓለወትን ዝማዕበለትን ሃገር ንምህናጽ ዓብይ ዕድል ዘለዎ ስለ ዝኾነ መናእሰይ እቲ ዘተ ብዓወት ንክዛዘም ኣብ ጎኒ እቲ ኮሚሽን ኮይኖም እናሰርሑ ከም ዝኾኑ እውን ተገሊጹ። በዓል ልደት ኢየሱስ ክርስቶስ ኣብ ዝተፈላለዩ ክፋላት ዓለም ብዝተፈላለዩ መደባት ትማሊ ብድምቀት ተኸቢሩ ውዒሉ። እቲ በዓል ልደት ኢየሱስ ክርስቶስ ንምዝካር ዝኽበር እንትኸውን ኣብ ወርሒ ታሕሳስ መበል 29 መዓልቲ ዝኽበር እዩ። ኣብ 4 ዓመት ሓደ ግዜ ድማ ኣብ ዘመነ ዮሃንስ 28 ታሕሳስ ክኽበር ይኽእል እዩ። ኣቆፃፅራ ዘመን ጎርጎሮሳውያን ዝኽተላ ሃገራት 16 ታሕሳስ ማለት እውን ዲሴምበር 25 በዓል ልደት ዘኽብራ እንትኾና ኣቆፃፅራ ዘመን ጁልያን ዝኽተላ ሃገራት ድማ 29 ታሕሳስ ማለት እውን ጃንዋሪ 7 በዓል ልደተን የኽብራ። ሩስያ፣ ግብፂ፣ ሰርቢያን፣ ኤርትራን በዓል ልደት ትማሊ ምስ ኢትዮጵያ ዘኽበራ ሃገራት እየን። ዩክሬን ቅድም ክብል እቲ በዓል 29 ታሕሳስ ተኽብር ዝነበረት እንትትከውን ከም ኣቋፅ ኣውሮፓውያን ካብ 2023 ንድሓር ግና ብውሳነ መንግስቲ እቲ በዓል 16 ታሕሳስ እናተኸብረ ይርከብ። ይኹን እምበር ብዙሓት ዩክሬናውያን ተኸተልቲ እምነት ክርስትና በዓል ልደት ትማሊ ኣኽቢሮም ውዒሎም እዮም። ማዕድ ዜናት ካተለኹም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም። ባህሊ ምትሕግጋዝ ኢትዮጵያውያን እናዓበየ ብምምጽኡ ኣብ መንግስቲ ዝነበረ ጽዕንቶ እናነከየ ከም ዝርከብ ተሓቢሩሎም። ኢትዮጵያውያን ዝገብርዎ ድጋፍ ኣጠናኺሮም ብምቕጻል ጸገም ወገናት ከቃሉ ከም ዝግባእ ድማ ተሓቢሮም። ንጸብጻብ ኣስማረ ብርሃኑ ኣባዲ ደመቀ። ባህሊ ምትሕግጋዝን ምድግጋፍን ኢትዮጵያውያን ኣብ ዝሓለፉ ዓመታት እናዓበየን እናተበራኸተን መጽዩ ዘለዎም ንዘይብሎም ዓቕሞም ብዝፈቐዶ ኩሉ ብምሕጋዝ ጸገም ብዙሓት ተኻፈልቲ ምዃን ክኢሎም እዮም። ኣብ ከምዚ ዓይነት ሰናይ ተግባር ዝሳተፉ ኣካላት ኣብ ከተማ አዲስ አበባ ብዙሓት ምርኣይ ልሙድ እዩ። በዓል ሲመጣ ድቤለ ኳስ ሜዳዎች አድቤን ብዬ መኮራባቸው ናቸው። በዓል ኣብ ዝመጸ ቁጽሪ ዕድመን ኳስ ሜዳ ንሶም እዮም ዝሕግዙና ኣብ ጸገምና ዝበጽሑን ዝካፈሉን እዮም። ኢትዮጵያኖች ስንባል ቁርቦይና አዳኞች ነው። ኢትዮጵያውያን ጽቡቓት ኢና፣ ህዝብናን ሃገርናን ንፈቱ ኢና። እዞም መናእሰይ ኣስላማይ ክስታናይ ከይበሉ በዓሎም ሓሲቦም ዓመት በዓል ብዝመጸ ቁጽሪ ዘለዎም የካፍሉና እዮም። እዚ እናዓበየ ዝመጸ ባህሊ ምትሕግጋዝ ካብ ወፃእን ውሽጢ ዓድን ብዝርከቡ ኢትዮጵያውያን ብዝተኣኻኸብ ገንዘብ ኣቢሉ ዝፍጸም ሰናይ ተግባር እዩ። 8 ዓመት ሆኖናል። 8 ዓመት ስንሰራ ኢደን እንሰጣለን። እዚ ተግባር ምፍጻም ካብ እንጅምር 8 ዓመታት ኣውፂርና ኣለና። ኣብ ዒድን ፋሲጋን ብዕራይና ሓሪድና ንሕግዝ። ሕዚ ግና በዓል ልደት ስለ ዝኾነ ንኹሎም ኢና ሓገዝ ንገበር። ሎሚ ን9 ሰብ ኢና
ማዕዲ ኣካፊልና ዘለና ኣብ በዓል መስቀል እውን ንጎደናት ሓዳድርቲ ማዕዲ ነካፍሊና ዛረጎ ኣባይቲ ምሕዳስን ምህናፅን ስራሕ እውን ንፍጽም ኢና ዝተጸገሙ ምሕጋዝ ንመንግስቲ ዝግደፍ ተግባር ከም ዘይኮነ ኣብ ሰናይ ተግባር ዝነጥፉ ኣካላት ዝሕብሩ እንትኾኑ ኩሉ ወገን ጽጉማት ኣብ ምሕጋዝ እጃሙ ከበርክት እንተኽኢሉ ጸገም ኢትዮጵያውያን ምቅላል ይከኣል ይብሉ አቅመ ደካማ የሆኑ ድጋፍ የሌላቸው ያሉ ሰዎች ዓቅመን ዘይብሎም ጽጉማት ብምፍላይ ማዕዲ ናይ ምክፋል ሰናይ ተግባር ይፍጸም እዩ እዚ ካብ ሰባት ትካላት ማሕበራት ብዝርከብ ሓገዝ እዩ ስለዝኾነ ጽጉማት ምሕጋዝ ከም ባህሊ ብምውሳድ ትካላትን ማሕበራትን ክስዕብዎ ዝግባእ ሰናይ ተግባር ጸገማትና እውን ነቃልለሉ መንገዲ እዩ ዘለዎ ንዘይብሉ ኩሉ ግዜ ምክፋል እንተኽኢሉ ጸገማት ኢትዮጵያውያን ምቅላል ከም ዝከኣል ድማ ኣብ ዝሓለፉ ዓመታት ዝተፈጸሙ ሰናይ ተግባራት ከም ኣብነት ምርኣይ ይከኣል ባህሊ ሕድሕድ ምትሕግጋዝ ከም ሃገር እንትርአ ሓድነት ዘጠናኽርን ጥንኩር ሃገረ መንግስቲ ንምናጽን ናይ ባዕሉ ኣበርክቶ ኣለዎም እዚ ባህሊ ተጠናኺሩ እንትቕጽል ኩሉ መዳይ ምዕባለ ዜጋታት ንኽረጋገጽ እውን ዝሕግዝ እዩ ናዝሬት በሪሁ ኣብዚ ጉዳይ ዝርዝር ኣለዋ ተኻቲልና ንመለስ ኢትዮጵያውያን ኣብ እዋን በዓላት ዝገብርዎ ባህሊ ሕድሕድ ምትሕጋዝን ምድግጋፍን ልዑል ትርጉም ኣለዎም ኣብ ዝሳተፉ ዜጋታት እውን ንዓርሶም ካብ ዝረኽብዎ ዕግበት ብተወሳኺ ኣብ ተረባሕቲ ዝፈጥሮ ስምዒት ተስፋ ክብዘብል እዩ ከም ሃገር እንትርአ እውን ሓድነት ንምጥንኻርን ጥንኩር ሃገረ መንግስትን ምህናፅን ናይ ዓርሱ በርክቶ ኣለዎም ነዚ እውን እዩ ሕድሕድ ናይ ምትሕጋዝ ባህሊ ብምጉልባት ማሕበራዊ ቁጠባውን ጸገማት ንምፍታሕ ጻዕሪ ዝግበር ዘሎ ብውልቀ ኾነ ብትካል ደረጃ ሕድሕድ ናይ ምርዳእን ምድጋፍን ባህሊ ዘርእዩ ኣብ ዝተፈላለዩ ከባብታት ተጣይሹ ትካል ግብረሰናይ ዘሎ ብወገን መንግስቲ እውን ኣብ ዝሓለፉ ዓመታት ብዝተሳለጠ ሰብ ተኮር ግልጋሎት ወለንታውያን ብዙሓት ዜጋታት ናብ ዝሓሸ ብርኪ መነባብሮ ክሳገሩ ገይሮም ብሰናይ ፍቃድ ዝተሰርሑ ልምዓታት ቁጠባዊ ማሕበራውን ከባቢያውን ጸገማት ብምፍታሕ ከምውን ባህሊ ምትሕጋዝ ሕድሕድ ንመጻእ ወለዶ ክመሓላለፍ እናገበሩ እዮም እዚ ባህሊ ተጠናኺሩ እንትቐጽል ድማ ኩሉ መዳይ ምዕባለ ዜጋታት ክረጋገጽ ይገብር ስራሕቲ ልምዓት መንግስቲ ምድማር እውን ንኹሉ ተበጽሐ ንክኸውን ንምግባር ዝስርሑ ተግባራት ብዙሓት እዮም የሀገርን ስብራት ከመሰረቱ የመጠገን ስራ የተሰራበት የአዲስ አበባ ከተማ ህፃናት ሁሉም መልካም ህይወት ጅማሬ እንደሆነ ስብራት ሃገር ካብ መሰረቱ ብምጽጋን ስለዝተሰርሐሉ ኩሎም ህፃናት ከተማ አዲስ አበባ ሰናይ ጅማሬ ህይወት ንክህልዎም ሕልሚ ገይሩና ሰርሐ ዝርከብን ጽቡቕ ውጽኢት ናምጽን ዘለዩ ካልእ ንማእከል ስልጠናን መበልጸጊን የነገዋ ሴት እዩ እዚ እውን ብዙሕ ዘካሪ ዘይነበረን ኣብ ዝተፈላለዩ ጉዳኣታት ስብራታትን ዝነበራ ደቂ ኣንስትዮ ዕላማ ዝገበረ እዩ ካብዚ ብተወሳኺ ማእከል መሕብሐቢ ኣረጋውያን ምምሕዳር ከተማ አዲስ አበባ እዩ እዚ ማእከል ንሃገሮም ኣብ እዋን ንእስነቶም ብዙሓት ኣበርክቶ ዝነበሮም ኣኪቡ ሙሉእ ቁጠባዊ ማሕበራውን ስነ ልቦናውን ግልጋሎት ዝህብ እዩ ከምዚ ዓይነት ተግባራት ኣብ ዜጋታት ተስፋን ጽባሕ ባህንቀውታ ናይ ምጽባይ ስምዒትን ከም ዝፈጥር ዘጠራጥር ኣይኮነን ብፍላይ ንኣረጋውያንን ዓቕሚ ዘይብሎምን ዝህልዎ ትርጉም ልዕል ዝበለ እዩ ዝም ስንኖር አሁን ሕዚ ኣብዚ ንነብር መንግስቲ ብጽቡቕ ኩነታት እዩ ሒዙና ናትና ዕድል ኩሉ ተዝረኽቦ ትምኒተ እዩ ንምንታይ ኣተሓሕዝኡ እንተትርእዩ ዘሕጉስ እዩ ንኻልእ እውን ትምነየ እዩ ኣብ ሰናይ ተግባራት ዝሳተፉ ካብ ዘለዎም ከይሳስዑ ዘካፍሉ ውልቀ ሰባት ኮነ ትካላት ካብ ዘለዎም ኣእምራዊ ዕግበት ብተወሳኺ ሒዝዎ ዝመጽእ ዘይተሓሰበ ሹሻይ ኣለዎ ይብሎም ጀመረ ለመስጠት እግዚአብሔር ሲመርጥህ ፈለማ ንምልጋስ ፈጣሪ እንትመርጸካ ካብዚ ንላዕሊ ዓብዪ ሓጎስ የለን ካልኣይ ካብ ዘለካ ነገር ንዝተጸገሙ ምሕጋዝ ሃይማኖታዊ ግዴታ እዩ እዚ ምግባር ንሕልና ዝሕጉስ ነገር እዩ ዘገርም ነገር ሃፍታም ይኹን ድኻ ብምልጋሱ ይውሰኸሉ እምበር ኣይቕነሶን ሰብ ኣይተረድኦን እምበር ዘይሓሰብካዮ ነገር ሒዙ እዩ ዝመጽእ ኣብ መንጎ ኢትዮጵያውያን ዘለዎ ባህሊ ምትሕጋዝ ኣጋጣሚታት ዝጽበ ጥራሕ ካብ ዝኸውን ዘላቕነት ዘለዎ ብስርዓት ዝተደገፈ እንትኸውን ከም ሃገር ልዕል ዝበለ ውጽኢት ከርክብ ከም ዝኽእል እውን ይግለጽ ኣብ ኢትዮጵያ ብለውጢ ከባቢ ኣየር ዘጋጥሙ ሓደጋታት ንምጽዋር ልዕሊ 4.6 ሚልዮን ሄክታር መሬት ዕቀባ ሓመድን ማይን ክሳለጥ ምዃኑ ተሓቢሩ
ስርዓት ዕቀባ ሓመድን ማይን ዝዓረቑ መሬታት መሊስካ ንምልማዕን ፍርያት ሕርሻን ምድንፋዕን ልዑል እጃም ከም ዘለዎ ድማ ተሓቢሩሎ ጌታቸው ዓለሙ ኢትዮጵያ በብዓመቱ ካብ ኣኽራናታን ክብ ዝበሉ ቦታታታን ተባሕጊጉ ዝውሰድ መጠን ልሙዕ ሓመድ ኣብ ዓመት ብሚልዮን ዝቁፀር ቶን ከም ዝኾነ ሓበሬታታት ይረድኡ እዚ ንስራሕቲ ሕርሻ ኣገዳሲ ዝኾነ ልሙዕ ሓመድ ኣምሳኣና ድማ ንንካያት ዓውድን ሃብቲ ተፈጥሮን ምክንያት ምዃኑ ይግለጽ ከም ሃገር ክፍለ ቁጠባ ሕርሻ ንምዝማን እንትሕሰብ ድማ ነዚ ፀገም ኣቐዲምካ ምክልኻል ንዕውትነቱ ኣገዳሲ ብምዃኑ ተሳትፎ ሕብረተሰብ ብምትሕብባር ብዕቀባ ሓመድን ማይን ሃብቲ ተፈጥሮ ከባብታት ውሑስ ምግባር ንጽባሕ ዘይበሃል ስራሕ እዩ በዚ ድማ ሎም ዘበን ኣብ ኢትዮጵያ ብለውጢ ከባቢ ኣየር ዘጋጥሙ ሓደጋታት ንምጽዋር ልዕሊ 4.6 ሚልዮን ሄክታር መሬት ዕቀባ ሓመድን ማይን ክሳለጥ እዩ ኣገዳስነት ዕቀባ ሓመድን ማይን ልሙዕ ሓመድ ብውሕጅ ከይውሰድ ካብ ምክልኻል ብተወሳኺ ሓደሽቲ ኣሰራርሓታት ብምውሳኽ ኣብ ረብሓ ዘይውዕሉ ዝነበሩ ከባብታት ናብ ረብሓ ምውዓል እውን ካልእ ተወሳኺ ልኡኽቶ እዩ ኣብ ዩኒቨርሲቲ ባህር ዳር መምህርን ተመራማርን ለውጢ ከባቢ ኣየር ኢነርጂን ሕጊ መሬትን ዝኾኑ ዶክተር ኣለልኝ ወንድም ዓለም ብዛዕባ ለውጢ ከባቢ ኣየር ትኩረት ሂቡ ቅድሚ ምዝርራቡ ኢትዮጵያ ብዝሃ ህይወት ንምክልኻል ዝሰርሐቶ ስራሕ ልዑል ብዛዕባ ምዃኑ የልዕሉ ዓለም ስለ አየር ንብረት ለውጥ ከመነጋገሩ በፊት ዓለም ብዛዕባ ለውጥ ከባቢ ኣየር ቅድሚ ምዝርራቡ ኢትዮጵያውያን ወይ ድማ ማሕበረሰብ ኢትዮጵያ ነዚ ሓደጋ ብናይ ባዕሉ መንገዲ ሃገር በቀል ብዝኾነ ኣሰራርሓ ፍልጠትን ኣሰራርሓን እንዳተኸተለ ጸኒሑ እዩ እዚ ድማ ንማሕበረሰብ ዓለም ከም ተመክሮ ዝሃበሉ ኩነታት እዩ ዘሎ ኢትዮጵያ ንኣብነት ዝተወደበ ሕርሻ እንተወሲድና ደንን ዝራእትን ብሓባር ብምክያድ ምብሕጓግ መሬት ብምሕካም ከምኡውን ብዝሃ ህይወት ኣብ ምዕቃብ ዝተፈላለዩ ክፋላት ሕብረተሰብ እጃሞም ተጻዊቶም እዮም ከምኡውን ስራሕቲ ዕቀባ ሓመድን ማይን ብተደጋጋሚ ተምሃሮ ኮይንና እኳ እንሰምዖም ዝነበርና ናይ ኮንሶ ስራሕቲ እንተሪእና ብብርኪ ዩኔስኮ ዝተመዝገበ ብዝሃ ህይወት ዝሕሉ ልሙዕ ሓመድ ዝሕሉ ምብሕጓግ መሬት ዝከላኸል ሃገር በቀል ፍልጠት ኮይኑ ንረኽቦ የአፈር መሸርሸርን የሚከላከል ሀገር በቀል እውቀት ሆኖ እናገኘዋለን ስራሕቲ ዕቀባ ሓመድን ማይን ዝዓረቁ መሬታት መሊስካ ንምልማዕን ፍርያቶም ንምድንፋዕን ልዑል ዕጃም ኣለዎም ኣብ ኢትዮጵያ ኣብ ዝሓለፉ ዓመታት ዝተሰርሑ ስራሕቲ ልምዓት ዕቀባ ሓመድን ማይን ዝዓረቁ ከባብታት ንክሓውዩ ሃብታት ማይ ንክጉልብቱ ኣብ ዝለምዑ ከባብታት ምርባሕ ንህቢ ብምስላጥ ምህርቲ መዓር ንክውስኽ ከም ዝተገብረ ዝግለጽ እዩ ንምድንፋዕ ምህርቲ ብኽለት ከባቢ ኣየር ንምትዕርራይ ልምዓት ሃብቲ እንስሳት ዕዉት ንምግባር ልምዓት ሃብቲ ተፈጥሮ ዘይትካእ ግደ ከም ዘለዎ ሰማያት ዓውዲ ይገልጹ ረብሓ ዝተዋደደ ስራሕቲ ሓለዋ ማይን ሓመድን ብተግባር ክርአ ብምጽንሑ ሓረስቶት ኣብ ናይ ሎም ዘመን ስራሕቲ ምንቅስቃስ ልምዓት ሓለዋ ከባቢ እውን ብትኩረት ከም ዝሳተፉ ትጽቢት ይግበር ካብዚ ብተወሳኺ ልምዓት ሃብቲ ተፈጥሮ ጉዳይ ህልውና ምዃኑ ብምግንዛብ ሎም ዘመን ዝተፈላለዩ ከባብታት ብዕቀባ ሓመድን ማይን ብምልማዕ ሓረስቶት ብምግቢ ባዕሎም ካብ ምኽኣል ብተወሳኺ ቁጠባዊ ዓቕሞም ንከማዕብልሉ ዘኽእል ስራሕቲ ንምስራሕ ኣመራርሓን ሰሙያ ሕርሻን ዝምልከቶም ኣካላትን ማሕበረሰቦም ኣተሓባቢሮም ንከዓሙ ትጽቢት ይግበር ሃገር ንቅድሚት ንክትስጉም ዝነበሩ ጉግያት ተረኻት ዓሪምካ بحدش حسابن بحدنتن تواليد كام قطال ممارس زيبل وسانيو إثيوبيا كابد حرة تناقيفا أبا قوني معولات حاقرات نخسلف بحساب مدمار ناي حابار تاريخ كم زر ليادما قاعد قوينو لهم دهاب ياسين زرزر اللوام أب مفارق 19 أوروباويان تاريخ زوالدهم قنصتات ببرك عالم لخا مبرخاتهم أغالبو تمرامرت ساينتستات زصحابة قطعم إنيرو أب إثيوبياون تاريخ تمالي كم استدقوا الحاوي بمتقام دليت لو من معوات كم مقلقل زتقامولو زانتا مننت قوانقوا بهر إلوون صندق الأمان حق منقستي زانتا استسعرار حساب كوينوم نهاجر واقع بمخفال ندحريت نختر رفق إلوم يوم زقدمو جيجاتات داقم نخلع على زقبر شرحي قبولنت نخركب تباهيلو زفت أرترخ حسابنا بعد جواز يخي عنبب نزيد اللي عود بوليتيكا قيد التعاون محلقات كوينوم ساني حميوم أزيد ما بدقن وشتن كوينات كتكفتن ببانداتات كتفتنن صنحة إثيوبيا سبراتا النقادة كفتت الناسفحة تنكرت هاجر نموخان تقبرو صعري كتعنا أفصنحيو بستسأرر تاريخ ويونزانتا
ዕዳምበር መኽሰብ ዘይወረሰት ሃገር 100 ዓመት ብዘይ ተሳገረ ዘበናዊ ፖለቲካ ሕማማ ተረዲኡ ብዘላቕነት ክፍውስ ዝኽእል መድሓኒት ካብ ሓባር እሴት ናይ ሓባር ሕልሚ ዝቕዳሕ ሕብረ ብሔራዊ ሓድነት ዘጠናኽር ናይ ሓባር ታሪኽ ናይ እዋን ዝለዓለ ሓሳብ እዩ ሕብረ ብሔራዊ አንድነታችን የሚያጠናክሩ ስራዎች ላይ በሰፊው መስራት ይኖርብናል ብሔራዊ ሓድነትና ኣብ ዘጠናኽሩ ስራሕቲ ብሰፊሕ ክንሰርሓልና ኣብ ሓድነትና ጠንኪርና እንተሰሪሕና ነጸላ ተረኽ እናነከና እናህሰስና ንኸይድ ብምዃኑ ናይ ሓባር ተረኽ መንነትና ደሚቑ ክወጽእ ይግባእ ስለዝኾነ ዝተረጋግአ ማሕበረሰብ ዝተረጋግአት ሃገር ናይ ምፍጣር ዕድል ይህልወና ትማሊ ሓወልቲ ኣኽሱም ኪነ ህንፃ ጎንደር ጥበብ ምስራሕ ዝኽኣሉ ኣዳውተውንን ኢትዮጵያ 3000 ዘበን ዘቑፀረ ታሪኽ ስነ መንግስታ ዝምጥን ኢትዮጵያዊ መፍትሒ ሒዙ ዝመጽ ሓሳብ ምድማር ሕብረ ብሔራዊ ሓድነት ዘጽንዕ ናይ ባዕልኻ ባህሊ ልምዲ ንናይ ሓባር ሽቶ ብሓባር ደው ማለት ዘኽእል ናይ ሓባር ታሪኽ ሓኒጽካ ንቕድሚት ብምዕባለ ሃገር ናይ ምጽናዕ ጉዕዞ እቲ ቀንዲ ጠመተ ዝግበረሉ እዩ ኢትዮጵያ ብዙ ብሔረሰቦች ሃገር ነች ኢትዮጵያ ብዙ አይነት ባህሎች ያላት ኢትዮጵያ ናይ ብዙሕ ብሔረሰባት ሃገርያ ብዙሕ ዓይነት ባህግታት ዘለዎ ሃገርያ ነዚ ኣብ ግምት ዘእተወ ዝኣመነ ናይ ሓባር ተረኽ ተዘይሃልዩና ናይ ሓባር ሕልሚ ናይ ሓባር መንገዲ ተዘይሓንፂፅና ናይ ሓባር መባፅሕ ተዘይፈሊጥና ኣብ ዝተበታተነ መገዲ ዝተፈላለየ ሃገር መሲልና ክንኸውን ዝስራሕ ስራሕ መገዲ ጥፋኣት እዩ ዝኸውን ብምዃኑ መንግስቲ ዝለውጢ ዘይሰርሐሉ ዘሎ ከይዲ ህንፀት ናይ ሓባር ተረኽ መፍጣር እዩ ዝተዋህለለ ጸገማት ብምእራም ንናይ ሓባር ዕላማን ረብሓን ምስላፍ ኣፈላላይ ብሓባር ሓድነት እውን ኣብ ውሽጢ ኣፈላላይ ኣዋዲድካ ሓበራዊ ተረኽ ምህናጽ ናይ ትማሊ ታሪኽና ናይ ሕዚ ሓድነት ንናይ ጽባሕ ዕድልና ዝውስንን ሃገር ካብ ድሕሪት ንቕድሚት ንኽትስጉምን ብነስሓ ካብ ትማሊ ድሕረት ተበራቢራ ብሓዱሽ መንገዲ ንኽትጓዓዝ ዝጠቅም ብሕታዊ መማረፂ እዩ ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ቀዳማይ ሚኒስትር አብይ አሕመድ ንሚኒስትር ጉዳያት ወፃኢ ቻይና ዋንጊን ሎሚ ኣብ ብሔራዊ ቤተ መንግስቲ ብምቕባል ተዛትዮም ባህሊ ምትሕግጋዝ ሕድሕድ ከም ሃገር እንትርአ ሓድነት ዘጠናኽርን ጥንኩር ሃገረ መንግስትን ምህናፅን ናይ ባዕሉ አበርክቶ ከም ዘለዎ ተመላኺቱ ሃገር ንቅድሚት ንኽትስጉም ዝነበሩ ጉግያት ተረኻት ኣሪምካ ብሓዱሽ ሓሳብን ብሓድነትን ተዋዲድካ ምቕጻል መማረጽ ዘይብሉ ጉዳይ ምዃኑ ተሓቢሩ ማርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም